أرسط زينام بيت مخري منسترات أب زكايدو مبل 28 سرعة خيبوم أب صفلالي قدات بمزتاي وسانتا تحليفو عبي قدب حداسة دخلت نمسعار عبي تمرتيز وسدلون مقد عاوتن يكبلو مكتل قدما منستر تمسكن ترونه قليصا كابوزاي اب تايوان بزقات امر عد مريت هيوت 4 سبات تحلف 711 سبات ناي مقصال حدقا كم زبصحهم تقلص تعرنيها باللي نساعت زستدالو زيناتات حزنا لكم قريبنا لنا زيناتات جيتاتشو علوم صاحهم كصنحي سنة مكتال نكون لكم نتمنخو فلما حصرت زيناتات بيت مخري منسترات اب زكايدو مبل 28 سرعة خيبو اب استفلاليو قدات بمزتاي وسانتا تحليفهم بمسرت زيك قداماي بيت مخري اقدمو زتزاتي ابناي ماخلاي زبن كلتشحن 10 شعاتن كساب كلتشحن 21 ماكرو قطبان فيسكال معقفنيوم اتي ماكرو قطبان فيسكال معقفن بجيت منقسي مسكونتات ماكرو قطبان فيسكال عقمين تتعاعمو كسنادا نمكبر بمنصر اتاخباتاون مدوا حفتن منقسي انفتات بوليسي بمملكات نزغص البجت عامت مدلاو بجت نمكبر ناي ماخلاي زبن اتاون وصان منقسي كمون ميزان فيسكال بوليسي انفتات نمفلاين معواتن زغلغل معقف بمخانو اتبيت مخري بعمقوت مستزاتيم ابصراح نكوعل بملو دمص وسينو كلاي اتبيت مخري كابزي بمقصال ابرقيق اواج توساخي السيد تاكسيو زتيوم توساخي السيد تاكس ابصراح كاب زو عللو جزا جميرو ابتا هاجر قطباو منقسقاس زي تغبرو لوطوتات ابوشت تمعقف حقي مئتاو سلازد ليو تحت اتاو زلوم كفالات حبرتسب صعنتو توساخي السيد تاكس كيبصحم نمغبار زخل رقيق اواج تسناديو نبيت مخري منسترات قريبو تبيت مخري ابتي رقيق اواج بسفحو مستزاتي تاوتات بموساخ نابايتو وكلت هزبي كمحلالف بملو دمصي موسانو كاب بيت صحفت قداماي منستر رخبنايو حبريتام اردي لهم دار كتما ديسابان ورحي صومر رمضان مخنيات بمقبار نلعلي 27 شيح نبرتيتا كتما مرها قبري منقاد معدي كم سجمرة كنتباتي من محدار كتما آدان تشابيبي قليسان تن كنتبا محبرة وميديا قصنا بزم محلال فوق ملختي بمنقستي لوطي بزجمرنا يو سبتا كورس رحنا نابرا هزبنا صعنتو نمقلال بتكبار نمرقات بزحات سرحتي بمسرح ما أديت راح زي كونس نو جناتنا خبرن فقرنا كافلنا صنحنا نايلن لوميد ما كلن مسجدات أديس أبا زي كفافل تمرن أبتعت بركنا بران زركبو وجنات دما ما أدي كم زتلا أخم أما الأختن حبيرن የህዳሴ ጉዟችን መሐንዲሶች እኛው ግንበኞችና ሰራተኞች እኛው የፋይናንስ ምንጮችና አስተባባሪዎች እኛው በአጠቃላይ የህዳሴ ጉዟችን ባለቤቶች እኛው መሆናችንን የሚያሳይ የባለቤትነት ማረጋገጫ ካርታችን ነው አባይ ሀብታችን ግድቡ ሲጀመር የውጭ ጉዳይ ሚኒስትርና ምክትል ጠቅላይ ሚኒስትር ነበርኩና የህዝባዊ ድጋፍ አሰባሳቢ አገራዊ ግብረ ኃይልም መሪ ነበርኩኝ በዚህ ጊዜ መጀመሪያ አካባቢ ስንጀምር የተወሰኑ መጠራጠሮች ነበሩ ኢትዮጵያውያን ግን ከተወሰነ ጊዜ በኋላ በአባይ ጉዳይ ላይ ምንም ሳያቅማሙ ከህፃን እስከ አዋቂ ከወታደሩ እስከ ሲቪሉ
ከተማረው እስካልተማረው ከአርሶ አደሩ እስከ ፋብሪካ ሰራተኛው ሁሉም የተሳተፈበት ነው። የመጀመሪያው 6 7 8 ወራት የኛ ስራ የነበረው ችግሩ ምንድነው? እንዴት ተፈጠረ? እንዴት ይፈታል? በዝርዝር መገምገም ነው። ከገመገምን በኋላ ደግሞ ጠንከር ያለ ውሳኔ መወሰን ነው። ፕሮጀክቱ ስለምንፈልገው በጊዜ ማለቅ ስላለበት ልምድ ያለው ብቃት ያለው መስራት የሚችል ኃይል እናስገባ ብለን አጠቃላይ የአመራር ለውጥ በቦርድ በመብራት ኃይሉ በፕሮጀክቱ በብዙ መንገድ የአመራርና የኮንትራት ለውጦች አካሂደናል። ኢትዮጵያን ፑንትላንድን ዘለወን ኩለ መዳይ ረክብነ መምሕያሽ ከም ተሰማምዓ ሚኒስትር ጉዳያት ወጻኢ አፍሊጡ ሚኒስትር ዴታ ጉዳያት ወጻኢ አምባሳደር ምስጋኑ አርጋ ምስ ፑንትላንድ ሚኒስትር ገንዘብ መሐመድ ፋራህ መሐመድ ዝተመርሐ ጉጅለ ልኡኽ ዘትዮም አምባሳደር ምስጋኑ ኣብቲ እዋን ዘተ መንግስቲ ፑንትላንድ ኣብ ቀረባ እዋን ዘካየዶ ሰላማዊ መረፃ ብምንኣድ ኢትዮጵያ ምስ ፑንትላንድ ዘለዋ ኩለ መዳይ ምትሕብባር ንምጥንኻር ድልውቲ ከም ዝኾነ ገሊጾም ልኡኽ ፑንትላንድ ብግዱ ኢትዮጵያን ፑንትላንድን ዝጸንሐ ሕውነታዊ ርክብ ከም ዘለዎን ኣልዒሉ ኢትዮጵያ ፑንትላንድ ኣብ ዓውዲ ጸጥታን ትምህርትን ሓገዝ እናገበረት ምዃና ዝገለጸት ልኡኽ ኣብ ፑንትላንድ ዝተመረፀ ሓዱሽ መንግስቲ ምስ ኢትዮጵያ ዘለዎ ርክብ ንምዕባይ ድሌት ከም ዘለዎ ምግላጹ ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡሎም መራኸብቲ ሓፋሽ ሃገራዊ ረብሓ ምሕላውን ሓድነት ዜጋታት ምጥንኻርን ኩሉ መዳይ ሓላፍነት ከም ዘለዎም ሚኒስቴር ጉዳያት ወጻኢ ገሊጹ እቲ ሚኒስቴር ኣብ ሃገራዊ ረብሓን ሙያዊ ጋዜጠኝነትን ጠሚቱ ንሰማያ መራኸብቲ ሓፋሽ ስልጠና እናሃበ ይርከብ ኣብቲ ስልጠና ኣባል ቃል ሚኒስቴር ጉዳያት ወጻኢ ነብዩ ተድላም መራኸብቲ ሓፋሽ ንዲፕሎማቲክ ማሕበረሰብ ጭቡጥን ትክክለኛ ሓበሬታን ብምቕራብ ሃገራዊ ረብሓ ምሕላው ብጽሒቶም ክዋጽኡ ከም ዝግባእ ኣገንዚቦም ፖሊሲን ስትራቴጂን ጉዳያት ወጻኢ ኢትዮጵያ ብምርዳእ ረብሓ ሃገር ኣብ ዝሕልው ተግባራት ትኹረት ብምግባር ንኽሰርሑውን ኣመልኪቶም ዋና ዳይሬክተር ኢንስቲትዩት ጉዳያት ወጻኢ ጃዕፋር በድሩ ብግዶም መራኸብቲ ሓፋሽ ፖሊሲ ጉዳያት ወጻኢ ንክዕወት ቁልፊ መሳርሒ ከም ዝኾኑ ተዛሪቦም ኣብ ልዕሊ ኢትዮጵያ ዝንገሩ ናይ ሕሶት ፕሮፓጋንዳታት ብምምካት ሚዛናውን ሓቀኛን ጸብጻባት ንዓለም ለኸ ማሕበረሰብ ብምቕራብ ካብ መራኸብቲ ሓፋሽ ትጽቢት ከም ዝግበር ብምግላጽ ኣብዚ መዳይ ሰሙያ ብጽሒቶም ንኽዋጽኡ ኣገንዚቦም ኣብ ክልል ኦሮሚያ ንዝቕጽል ክረምቲ መርሃ ግብሪ ሓምለዋይ 5.5 ቢልዮን ፈልሲ ናይ ምስንዳእ ስራሕቲ እናተሰርሐ ምዃኑ ቢሮ ሕርሻ ክልል ኣፍሊጡላ ምክትል ሓላፊት ቢሮ ኤልያስ ከድር ንፋና ብሮድካስቲንግ ኮርፖሬት ከም ዝበልዎም ኣብ ዝሓለፉ 5 ዓመታት መርሃ ግብሪ ሓምለዋይ 10 ኣብቲ ክልል ብዙሕ ረብሓ ዘለዎም ልዕሊ 18.6 ቢልዮን ፈልስታት ተተኺሎም ዝተተኸሉ ፈልስታት ናይ ምጽዳቕ መጠን 88.5 ከም ዝኾነ ተዛሪቦም ን2016 ዓ.ም መርሃ ግብሪ ሓምለዋይ 10 ኣብ ኩለን ዞባታት ክልል 5.5 ቢልዮን ፈልሲ ናይ ምፍላስ ስራሕ እናተወገነ ከም ዝኾነ ገሊጾም ኢትዮጵያ ኣብ ዓውዲ ጥዕና ዝሓዘቶ ትልሚ ንኽዕወት ስፔን ትገብሮ ሓገዝ ተጠናኺሩ ከም ዝቕጽል ኣምባሳደር ሃገራዊ ኢትዮጵያ ጉሬሌሞ አንቶኒዮ ሎፔዝ ማክሊን ኣረጋጊጾም ሚኒስትር ጥዕና ዶክተር መቅደስ ዳባ ምስ ኣምባሳደር ጉሬሌሞ አንቶኒዮ ሎፔዝ ማክሊናንን ምስ ልኡኽ ስፓኒሽ ኮርፖሬሽንን ተዛትየን ኣብዘተ ድማ መንግስቲ ስፔን ዝድገፍ ስፓኒሽ ኮርፖሬሽን ኣብ ዓውዲ ጥዕና ምስ ኢትዮጵያ ብምትሕብባር ኣብ ዝሰርሐሎም ከምኡውን ብሓባር እናተሳለጡ ዝርከቡ ስራሕቲ ኣጠናኺርካ ክቕጽሉ ምግባር ኣብ ዝከኣለሉ ኩነታት ትኹረት ገይሮም ስፓኒሽ ኮርፖሬሽን ኣብ ኢትዮጵያ ግልጋሎት ጥዕና ምጥንኻር ልዑል ኣስተዋጽኦ እናበርከተ ከም ዝኾነን ነዚ ድማ ምስጋና ከም ዝግብኦ ተን ሚኒስትር ገሊጸን እቶም ኣምባሳደር ብግዶም ኣብ ኢትዮጵያ ግልጋሎት ዓውዲ ጥዕና ናብ ዝለዓለ ደረጃ ንምብጻሕ ብዝተፈላለዩ ጉዳያት ጥዕናን ተዛመድቲ ጉዳያትን ምስቲ ሚኒስቴር ቤት ዕዮ ብምትሕብባር ብምስርሑ ኣብቲ ዓውዲ ጭቡጥ ለውጢ ከም ዝመጸ ገሊጾም መንግስቲ ስፔን ዓውዲ ጥዕና ኢትዮጵያ ካብ ዝገብሮ ሓገዝ 900 ዝኸውን ብጎንፂ ንዝተጎድኡ ትካላት መሊስካ ንምጥያሽ ከም ዝውዕል ምግላጾም ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡሎም ኢትዮጵያ ኣብ ዓውዲ ጥዕና ዝሓዘቶ ትልሚ ንኽዕወት ስፔን ትገብሮ ሓገዝ ተጠናኺሩ ከም ዝቕጽል እቶም ኣምባሳደር እውን ኣረጋጊጾም
ጅቡቲ ለኛ ሁለተኛ ሀገራችን ናት። የኢትዮጵያና የጅቡቲ ኢኮኖሚክ ኢንቴግሬሽን ከምንፈልገው ከምናስበው 10% አልሰራንም። ማሳደግ እንፈልጋለን። أيها الإخوة الكرام، فخامة رئيس المشير عمر حسن البشير رئيس جمهورية السودان، بارك الله فيكم. Thank you very much. I am feeling 100% at home, and I'm inviting him to Addis. So, welcome to Addis. This is your home. Feel at home. We have discussed on several strategic issues with my dear brothers. Now, awards His Excellency Abiy Ahmed Ali, Right Prime Minister of the Federal Democratic Republic of Ethiopia, Grand Master. ዛሬ ለግብጽ ሕዝብ መናገር የምፈልገው የአባይን ወንዝ መጠቀምና ማልማት እንደምንችል እንደሚገባንም ብናምንም የአባይን ወንዝ በመጠቀም ኢትዮጵያን ስናለማ ግብጽን ወይም ሱዳንን መጉዳት አለብን የሚል እምነት ግን በፍጹም የለንም። أمكتتال ماد زينا إتبي تقرنيا خم تركوا كورات تقتاتل تمرسكم سلت كتاتلون أنا مسجنكم حزون مزانا صنحو حزد ما بزرزر نابز حرنا يوم زيناتات كنسجرينا عبي قدب حداسة دخلنا مسعار عبي تمرتزو سدلون مقد عاوتن يكبلو مكتل قدام منستر تمسجن ترونا قليصام كبر بعال مبل عصر سلست عامت عبي قدب حداسة يتيب زرقي عود رئي سئلن فوتوغرافن تخايدو نسأبس أباديويناي أبراهام فسها عبي قدب داسة إثيوبيا من قرنا استنبرلو مبل 13 عامات بحبرت كيلنا بزبل مريح قال عودرئي سئلن فوتوغرافن تخايدوم عبت عودرئي تقدب كساب حزيز حلفلو من قد زملكت استفلاليو سرحتي قريبهم يوم قلنا عودرئي عبوتات هايمانوت حويسو استفلاليو كفل محبر السب استساتفلو ذات بانال تخايدوم مكتل قدامي منيستر تمسكن طرونا بحبرة بيراو حدنت بمسرحو تقدب عبت حزيز ركبالو بركي كبات صح مقالو قليصوم نيا إثيوبياويان بتلاقو يهداسي قدب جنباتا نحنا إثيوبياويان أب هنصت عبي قدب حداسي إثيوبيا نخيدي دبلوماسي كنسعر زخالنا له مخنيات كم وفري عدوى بحبر بهراي حادنت كن العال بمخالنا يو حزون زي قطمنا عبيت فتنات السلامن كاب دخنت موتان بحبرة تتلعلنا بالسقنا إثيوبيان مرقاقات زي وصدلنا وان رحو أي خوونن أبوان هنصت تقدب زي قطم فتنا منقسي بمقرام حزبنا زتبي وزيد كركب كيليو عبي قدب داسة حقرات أفريقيا دخنت نخسعرا تمرت زب عبي تقوار مخانوون اتم مكتل قدامي منستر تزاريبهم تكسنال الترتانم تفتننال التشنفنم تخصيصنا قنا أي ترتعنان تفتنا قنا أي تسعرنان أب عالم لخا مرخون تقام أفريقيا بأفريقياوين مفتح بزبل متكلنا تسنعناينا بزد ما نبل سقنا إثيوبيا زدل خلو بعلنا حاسبنا بعلنا تلمنا بعلنا جنزة وواتينا بعلنا خمنا هنصو الرجاجيسنا هنا إذا تكبر دما أو ويست دخلنا الزنبرة زلوا هجرات أهجرة أفريقيا كما عوض عدوى ندخلنا المسعر عبي تمرت زهب من قد عوض سرحيو قدب داسة 95 ميتاوي هنصاتو تزازيميو زبالو منيستر ماين انرجين دكتور انجينير حابتام اتفا بوغنوم اتقدب نخالوت عبيت بروجكتات ملعو عال زفت ريلوم بيداسة قدب نباتا وقت حسا كاناتشو تلقو علامة قول أبوان هنصات عبي قدب حداسة كاب زعوتنا يوم بتوساخي ميجا بروجكتات مهناتن لمدي ممرحن زعبنا لو كمون عرس امنت نخلونا زخاله تكالات زاهن صنالون لعل كله دما حدنتنا
ንማሕበረሰብ ዓለም ዘርእናሉ እዋን ነይሩ። እዚ ተግባር ኣብ ቀጻሊ ንዝህነጹ ፕሮጀክትታት ዓብዪ ምልዓዓል ዝፈጠረ እዩ። እዚ ዓውደ ርእይ ንሓደ ሰሙን ዝጸንሕ እንትኸውን ግልጋሎት ፖስታ ኢትዮጵያ እውን ግድብ ህዳሴ ዝዓረፈሉ ቴምብር ዕላው ገይሩ። ሰራሕተኛታት ብሮድካስቲንግ ኮርፖሬሽን ኢትዮጵያ ብዝኽሪ ዓወት ዓድዋ ዑደት ኣሳሊጦም። እቲ ሙዚየም ንዓወት ዓድዋ ብዝምጥን መልክዑ ምስርሑን በኣካል ተረኺቦም ብምርኣዮም ድማ ከም ዝሐጎሶምን ገሊጾም ወለዲ ንደቆም ናብዚ ቦታ ብምምጻእ ታሪኾም ክፈልጡ ክገብሩ ኣለዎም ድማ ኢሎም ናዝሬት በሪሁ ተወሳኺ ሒዛላ። ይሄ ዛሬ የተገኘንበት ጉብኝት በእውነት ኢቢሲ ይህን ዕድል በመስጠቱ በጣም ደስ ብሎኛል። ሎማዓንቲ ዝተረኸብናሉ ዑደት ኢቢሲ ነዚ ዕድል ብምድላው ብጣዕሚ እዩ ደስ ይልኒ። ምክንያቱ ካብዚ ዑደት ብዙሕ ነገር ተማሂረ እየ። ኣብዚ ታሪክ ኣሰር ሕድሕድ ኢትዮጵያዊ ኣለዎ እዩ። ካልእ ድማ ካብዚ ዑደት ሓድሽ ዝሰማዕኹ ሓበሬታ ፀሓይ እትበሃል ኣውሮፕላን ብክልተ ኢትዮጵያውያንን ሓደ ጀርመናውን ምስራሓ ሰሚዐ ብጣዕሚ የኮርዐ። መጀመሪያ ይሄ የምሰራበትን ተቋም ኢቢሲን ማመስገን እፈልጋለሁ። ፈለማ ዝሰርሐሉ ትካል ኢቢሲ ከመስግን ይፈቱ። ነዚ ዕድል ለመቻቹ ኣብ ዝተረኺበ ታሪኸይ ክርእስ ለዝገበረኒ ታሪክ ዓወት ዓድዋ ኣብቲ ቦታ ከይተረኸብኩ ኣብዚ በኣካል ንምርኣይ ብምብቃዓይ ኣብ ናተይ ዕድመ ዓብዪ ነገር እዩ። ብጣዕሚ እየ ተሓጒሰ። ነዚ ስራሕኩም ክንፈልጥ ዝገበርኩም ኩልኹም ከመስግነኩም ይፈቱ። ታሪክ ተቐቢሩ ከይተርፍ እናተሰርሐሉ ዘሎ መንገዲ ብጣዕሚ ዝናኣድ እዩ። ቀጽሉሉ ዓቕምን ብርትዕን ይሃብኩም ክብል ይደሊ። እንደ አንድ ኢትዮጵያዊ ትልቅ ደስታ ነው የተሰማኝ። ከም ሓደ ኢትዮጵያዊ ዓብዪ ሓጎስ እዩ ተሰሚዕኒ። ብዙሕ ነገር ተዓዚበ በኣካል ዘይበጻሕኮ ታሪክ ብግልፂ ዘርኢ ኮይኑ ይረኺበዮም። ኣብቲ እዋን ዝተጠቐምሎም ዝተፈላለዩ መሳርሕታት እውን ተዓዚበ ብጣዕሚ እየ ተገሪመ። ካልእ ድማ ኣብቲ ግዜ ዝነበረ ቴክኖሎጂ ካብቲ ኩናት ብዝሓለፈ ኣበይ ከም ዝነበርና ዘርኢ እዩ። ስለዚ ዘሕጉስ ነገር እየ ተዓዚበ። በጥሩ ሁኔታ ተሰናድቶ በሚታይ ራሱን በሚገልጽ ሁኔታ ማየታችን ብጽቡቅ ኩነታት ተሰናዲኡ ብዝረአ ዓርሱ ብዝገልጽ ኩነታት ምርኣይና ብጣዕሚ ደስ ይሉና። ደቅና ድማ ብጣዕሚ ዕድለኛታት እዮም። ንታሪክ ዝምጥን ስራሕ እዩ ተሰሪሑ ተዓዚብና። ብዙ ነገሮችን ይዟል በውስጡ። ኣብ ውሽጡ ብዙሓት ነገራት ዝሓዘ ብምዃኑ ኣብዚ ሕዚ ዘሎ ወለዶ መጺኡ ብተረኽን መጽሓፍን ሰምዑ ታሪክ በኣካል ብተግባር ብምዕዛብ ብዙሕ ረብሓ ዝረኽበሉ ስለ ዝኾነ መጺኹም ጎብንዩ እየ ዝብል። ይህን ዓድዋ መታሰቢያ ሰዎች እንዲጎበኙ ነዚ ዝኽሪ ዓወት ዓድዋ ሰባት ክጉብንይዎ ኣለዎም እየ ልብል። ምክንያቱም እዚ ናይ ሕድሕድና ታሪክ ስለ ዝኾነ ኩሉ ኢትዮጵያዊ መጺኡ ዑደት እንተካይዱ ረብሓ ኣለዎ ኢለ እየ ዝሓስብ። ብፍላይ ድማ ንደቅና ኣብዚ ሕዚ እዋን ደቅና ኣብ ዘይኮኑ ነገራት ግዚኦም ካብ ዘጥፍኡ ታሪኮም ብምፍላጥ እንታይ ነርና ኣበይ በፂሕና ካበይ ተላዒና ዝብል ኣብዚ መጺኦም ዑደት ብምክያድ ክርድኡ ክንገብር ኣለና። ኣብ ክልል ትግራይ 4.5 ሚልዮን ህዝቢ ሰብኣዊ ሓገዝ ዝደሊ ምዃኑ ኮሚሽን ኣመራርሓ ስራሕ ስግኣት ሓደጋ ግዚያዊ ምምሕዳር ክልል ኣፍሊጡ። ዘሎ ጸገምን ዝግበር ሰብኣዊ ሓገዝን ክመጣጠን ብምግባር ህዝቢ ምድሓን ከም ዘድሊ ኮሚሽነር እቲ ኮሚሽን ጸዊዖም ኣባይ ደመቀ ተወሳኺ ሒዙ ኣሎ። ኣብ ክልል ትግራይ 4.5 ሚልዮን ዝግመት ህዝቢ ሰብኣዊ ሓገዝ ከም ዘድልዮ ኮሚሽን ኣመራርሓ ስግኣት ሓደጋ ክልል ኣፍሊጡ። ካብ መንግስታዊ ዘይኮኑ ትካላት ን3.1 ሚልዮን ህዝቢ ዝኸውን ሰብኣዊ ሓገዝ ኣብ ወርሒ ጥርን የካቲትን ከም ዝተረኽበ ዝሓበሩ ኮሚሽነር እቲ ኮሚሽን 1.4 ሚልዮን ህዝቢ ግና ክሳብ ሕዚ ሰብኣዊ ሓገዝ ከም ዘይረኸበ ሓቢሮም። ጽንዓት ዘመላኽቶ ን4.5 ሚልዮን ዝኸውን ህዝቢ ህጹጽ ምግቢ ከም ዘድሊ እዩ ኣመላኺቱ። ጽንዓት ምግቢ ጥራሕ ዘይኮነስ ካብ ምግቢ ወጻእ ዘሎ እውን ብስፍሓት ጽንዓት ኣካይድ እዩ። ምግቡን ካብ ምግቢ ወጻእ እውን ዘለው ኩሎም ርኢና ኢና። ብዋናነት ግን እስካብ ሕዚ ካብ መንግስታዊ ዘይኮኑ ትካላት እስካብ ሕዚ ተረኺቡ ምንቅስቃስ ተጀሚሩ ዘሎ ሓደ ካብ WFP እውን ካብ CRSን ክልቲኦም እዮም ኣብ ብምግቢ ዝሕግዙ ናብ 3.1 ሚልዮን ዝኸውን ኣብ ጥርን ኣብ ለካቲትን ምንቅስቃስ ጀሚሮም ኣለዉ። ተዋና ግን ዘድሊ 4.5 እዩ። ስለዚ ናብ 1.4 ሚልዮን ዝኸውን ምንም ድጋፍ ዘይብሉ እዩ ዘሎ እስካብ ሕዚ ማለት እዩ። ኣብዚ ዘሎ ነገር ምክንያቱ እቲ ሪሶርስ የብልናን ስለዚ ካብን ዓቐብ ክንከይደ ንኽእልን እዩ። ንሕና ድማ ያው ሪሶርስን ፈንድን ክመጽእ ኣለዎ ናይ ኣድቮኬሲ ስራሕቲ ክሰርሑ ኣለኩም። ስለዚ እቲ ጽንዓት ድማ ከም ጥቅሚ ሒዘው ጋዕናዮ
ናይ ፌደራል እውን ብፌደራል እናተመርሒዩ ትጽናዕት ተኻይዱ ናይ ክልልን ናይ ፌደራልን ናይ መንግስታዊ ዘይኮኑ ትካላትን ናይ ሓባር ጽናዕት እዩ ማለት እዩ መንግስታዊ ካብ ዘይኮኑ ትካላት ብተወሳኺ መንግስቲ ፌደራል ኣብቲ ክልል ቀረብ ሰብኣዊ ሓገዛ ብምምላእ ጻዕርታት እናገበረ ከም ዝርከብ እቶም ኮሚሽነር ኣብሪሆም ተኻሊእ ምስ ናይ ፌደራል ምናልባት ሱን ክግለጽ ስለ ዝግብኦ ናብ ከባቢ 25,000 ኩንታል ዝኸውን ን155,000 ተጠቀምቲ ድሕሪት ቅድሚ ሕዚ ሓበሬታ ምልዋጥና እዚውን ሓጊዞምና እዮም ካልኣይ 15 ዝኾና ወረዳታት ካብ ጽንዓት ወፃእ ዝኾና እንያ ብፍላይ ከተማታት እየን ማይጨው ዓዲ ጉደም ሃገረ ሰላም ዓዲግራት ዘን ዓበይቲ ከተማታት ዝበሃላ ምንን መማረፂ ዘይብለን እዚኣተን እውን ብደንቢ ስሬስ ዝኾነ ፀገም ዘለዎን እየን ሓደ በዝሕ ተፈናቃላይ ዘለዎን እየን ካልኣይ ድማ ምንም ናይ ኢኮኖሚ መማረፂ ዘይብለን ከተማታት እየን እዚ ምስ ናይ ፌደራል ሓደጋ ስጋኣት ኣመራርሓ ኮሚሽን ብምዝራብ 25,000 መፅኡ ዘሎ ብፍላይ ነቲ ተፈናቃላይ ነገር ግን ኣብዘን 15,000 ድማ ናብ ከባቢ 700 ናብ ከባቢ 780 ገለን ሽሕ ዝመፅእ ስለዚ ናብ 630,000 ዝኣክል ምንም ሓገዝ የብሉን ዘሎ ማለት እዩ ዝተፈናቀልቲ ጥራሕ ግን 25,000 ዝኸውን ኩንታል ተላኢኹ ኣሎ እዚ ምስገና ይግባእ እቲ ሰብኣዊ ጸገምን ዝግበር ዘሎ ሓገዝን ዝመጣጠን ከም ዘይኮነ ዝሓበሩ ኮሚሽነር ኮሚሽን ኣመራርሓ ስጋት ሓደጋ እቲ ህዝቢ ካብቲ ዘሎ ጸገም ንኽወፅእ ሓገዝ የድልዮ ኢሎም እቲ ኩነታት እዚ እዩ ዝመስል እቲ ጸገም እዩ እምበር እቲ መፍትሒ እኹል ኣይኮነን ነቲ ጸገም ዝምጥን መፍትሒ ግን እኹል ኣይኮነን ጅማሮ ጥራሕ ኣሎ እቲ ጅማሮ ድማ ብፍላይ ምስ ናይ ሰብ ህይወት ምድሓን ምስ ናይ እንስሳት ምድሓን ክትሪኦ ከለኻ ብቑዕ ኣይኮነን ኣብ ከቢድን ኣብ ብጣዕሚ መተሓሳሰብን ኩነታት ኣለና ኢልካ ምግላፅ ይከኣል ህዝቢ ክተርፍ ኣሎ ክብተን የብሉን እንተነኣሰ ዝቕፅል ምህርቲ ዘመን ፅቡቅ ክረምቲ እዩ ኢልካ ተመኒኻ ተሊምካ እንኳን ካብ ጸገም እዚ ንኽንወፅእ ግን ሓገዝ የድልየና ኢና ኣብ ክልል ትግራይ ኣስታት 1.1 ሚልዮን ተመዛባሊ ህዝቢ ከም ዝርከብ ተሓቢሩ ካብ ዜና ዕዳጋ ናብ ዝሓረነዮ ዜና እንትንሰግር መገዲ ኣየር ኢትዮጵያ ኣብ ኤርፖርት ጂንካ ዘህነጾ ዘበናዊ መተኣናገዲ ዓማዊል ወይም ተርሚናል ኣመሪቑላ ኣብቲ ስነ ስርዓት ምረቓ ዋና ፈጻሚ ስራሕ መገዲ ኣየር ኢትዮጵያ ኣይተ መስፍን ጣሰው ዋና ፈጻሚ ስራሕ ሲቪል አቪዬሽን ኢትዮጵያ ኣይተ ጌታቸው መንግስቴን ኣመራርሓ ክልል ደቡብ ኢትዮጵያን ተረኺቦም ቅድሚ ሕዚ ህንፀት ታወር መቆጻጸሪ ትራፊክ ኣየር ተዛዚሙ ንግልጋሎት ክፍቲ ከም ዝኾነ ዝፍለጥ ኮይኑ ብተዛማዲ ዜና መገዲ ኣየር ኢትዮጵያ ናብ አንጎላ ሉዋንዳ ዝገብሮ በረራ ካብ ሰሙናዊ ናብ መዓልታዊ ከም ዘዕብዮ ኣፍሊጡሎ እቲ በረራ ናብ ዕለታዊ ምዕባዩ ንመገደኛታት ዝሕሸ ጉዕዞ ኣማራጺ ንክህልዎም ዘኽእል ከም ዝኾነ እቲ መገዲ ኣየር ገሊጹ ናብ አንጎላ በረራ ቅድሚ 4 ዓመታት ከም ዝጀመረ ሓበሬታት መገዲ ኣየር ኣመላኺቱሎ ካብ ወፃኢ ታይዋን ኣብ ታይዋን ብዘጋጠመ